ሄሎ ምግበይ ዋይ፣ ምግቢ ዓለም፣ ሽኮረይ፣ ሓላለይ፣ መዓረይ። ዋእ፣ መን ኢኺ ንስኺ? ወዲ እየ ወዲ። መን ኢኻ ንስኻ? ኣብይ ኣሕመድ። ዋእ፣ ኣብይ ኣሕመድ ደኣ እንታይ ደሊኻ ናባይ ደዊልካ? ንስሃ ክኣቱ። ንስሃ ተደሊኻ ደኣ ናብ ቀሽኻ ኪድ እምበር ኣነ እንታይ ክገብረካ? ንስኻስ ካብ ቀሺ ብምንታይ ዶ ትውሕድ ኢኻ? ሙሉእ መሬት ኢትዮጵያ ተኾነ ባሪኽካ ወዲእኻዮ ኣለኻ፣ ዋላ ብመትረየስ ይኹን እምበር። እሞ ሕጂ እንታይ ክገብረካ ኣነ? ምግበይ ዋይ ይቕሬታ ግበረለይ፣ ኢሳያስ እዩ ኣጋግዩኒ ዝዕዋላ። ይቕሬታ ደሊኻ እምበኣር፣ መሬት ኢትዮጵያ ብመትረየስ እዩ ተሓሪሱ። ናትካ ኣካል ብሚሳኤል ክሕረስ እዩ ገና። እንታይ እዩ? ጠሪጠ። መዓልታት እዩ ተሪፍካ ዘሎ። ድሕሪ መዓልታት ሲኦል እንታይ ከም ዝመስል ብዓይንኻ ክትሪኦ ኢኻ። እንታይ እዩ? ደጊመ። ብጉሮሮኻ ተታሒዝካ ኣለኻ ደጊም። ጭፍራ ሒዝኩሞ ሰሚዐ። እወ። ኣብኡ ዝነበሩ 40,000 ሰራዊት ተወዲኦም። እወ። ሃይቅ እውን ሒዝኩሞ። እወ። ብምዕራብ እውን ጀሚርኩም። እወ። ኣታ ክንዕወት ግዲ ኢና። ኣነ እኮ ቀደመይ ምሳኹም እየ። ዋእ፣ ኣታ ሰብኣይ። እንኳዕ ደስ በለና። ኣነ ብወገነይ ኣብ ጎኒ ሰራዊት ትግራይ ኣለኹ። ኣታ እምበርከ ጥዑይ ዲኻ? ምግበይ ዋይ ደመቀ እዩ እምበር ኣነ ኣብ ጎንኹም ኣለኹ፣ ምሳኹም ኣለኹ። ምሳና ተትኾን ዶ ንመቐለ ብኣየር ምደብደብካ? ኣነ ዘይኮንኩ ዝደብደብኩ። መን ደኣ? እቲ ፓይለት። ኣታ ከመይ ዝበሉኻ ፍጥረት ኢኻ ንስኻ? ኣነ ግደፍ እናበልክዎ ንሱ ግን ኣይሰምዐካን ኢሉ እቲ ኣየር ኣልዒልዋ ከይዱ። ከይዱ እንከሎ እውን ተስፋ ከይቆረፅኩ ግደፍ እናበልክዎ ደድሕሪኡ ክሳብ ዓፋር ጎየየ። ንስኻ ብስሩ ማጨሎት ጥራይ ይኣኽለካን ቀሽን ሓጅን ብሓንሳብ የድልዩኻ እዮም። እንታይ ኢኹም ግን ደንጒኹም ምግበይ ሓወይ? ኢትዮጵያ እኮ ሰራዊት ዝበሃል የብላን። ቀሪብና ኢና፣ መዓልታት እዩ ተሪፍና። ንምንታይ? ኣዲስ ኣበባ ንምእታው። ኣታ ሕጂ እውን ዲኻ ጠሪጥካ? ምግበይ ዋይ ዓወይ ትበል፣ ሕጂ እውን ከይደግም። ምግበይ ሓወይ፣ ኣነስ እዚ ድፍትርና ገለ ተማሂርካ ግዲ ኢኻ። ኧረ ኣነ ኣይተማሃርኩን። እንታይ ኢኻ እሞ ተጥርጠኒ ዘለኻ? ንስኻስ ምሳኹም እየ ትብል እንዶ ኣይነበርካን? ናብ ኣዲስ ኣበባ ቀሪብና ኢና ክብለካ ከለኹ እንታይ ዘጥርጥ ኣለካ? ታሕጓስ፣ ታሕጓስ እኮ እዩ። ታሕጓስ እኮ ብመዓኮርካ እውን ትገልጾ እኮ ኢኻ። ምግበይ ሓወይ፣ ትግራይ ትዕወት። ታይ? ክንዕወት ኢና። ናትካ ጉሮሮ ምስ ተሰንጠቐ ሽዑ ኢና ክንዕወት። ዋይ ተመስገን። ኣይጠረጥኩን። ወዲኤ ግዲ ጥራጥ።